እንደገረ እንተፍከርክዋ ዋላስከኒዱ ንሶም ዘይሓዝዋ እምበረና ኣስ ኣፍቂረያየ ዝበል ይበሉ ኣይገድፋኒ ከበንደገረ እንተፍከርክዋ ዋላስከኒዱ ንሶም ዘይሓዝዋ እምበረና ኣስ ኣፍቂረያየ ዝበል ይበሉ ኣይገድፋኒ ሰሚዐዮ እንድየ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ ፍቕሪ ተፋይደ ሓንደበት ሓደጋ እነዊ ወራዘዩ ኣብ ሕመይቲ ዕዳጋ እንታይ ድየ ገይረ ዘየደክሱኒ ኣፎም ዘዝሃቦም ዝዘጋግኑኒ እረዳኣይ ጣዕሞም ዘበት ኣይገድፋኒ ብቅንኢ ሕሜቶም ኣይድሃልኒ ከበንደገረ እንተፍከርክዋ ዋላስከኒዱ ንሶም ዘይሓዝዋ እምበረና ኣስ ወኒነያየ ዝበል ይበሉ ኣይገድፋኒ ሰሚዐዮ እንድየ ዝበልዎ ኩሉ መኣዲ ተኺሎም ብዛዕባይ ከዕልሉ ፍቕሪ ተኸይደ ሓንደበት ሓደጋ እነዊ ቻረቱለይ ኣብ ሕሜይቲ ዕዳጋ እንታይ ድየ ገይረ ዘየደክሱኒ ኣፎም ዘዝሃቦም ዝዘጋግኑኒ እረዳኣይ ጣዕሞም ዘበት ኣይገድፋኒ ብቅንኢ ሕሜቶም ኣይድሃልኒ ከበንደገረ እንተፍከርክዋ ዋላስከኒዱ ንሶም ዘይሓዝዋ እምበረና ኣስ ወኒነያየ ዝበል ይበሉ ኣይገድፋኒ እምበረና ኣስ ወኒነያየ ዝበል ይበሉ ኣይገድፋኒ ዝበል ይበሉ ኣይገድፋኒ